ሰላም፣ ከመይ ትውዕሉ ክቡራትን ክቡራንን ተኸታተልቲ ቻነልና? ንሎሚ ዕለት 23 ጥሪ ዝተዳለወ ዕለታዊ ዜና ስፖርት ሒዝና መጺና ኣለና። ሰናይ ምክትታል። ሎሚ ዘ ሳን ኣብ ዘውጽኣቶ ጸብጻብ ኣታዊ ሃብታማት ክለባት ኤውሮጳ፣ ዓበይቲ እንግሊዛውያን ክለባት ከተማ ማንቸስተር፣ ማንቸስተር ሲቲን ማንቸስተር ዩናይትድን ደረጅአን ብምውራዱ ተገሊጹ። እዘን ክለባት ኣብ ዝሓለፈ ዓመት ኣብ ዝኾነ ውድድር ብዘይ ዋንጫ ብምውድአን ኣብ ኣታዊታተን ጽልዋ ገይርለን። ዝሓለፈ ዓመት ኣብ ካልኣይ ደረጃ ዝሃብተማ ክለባት ተሰሪዓ ዝነበረት ማንቸስተር ሲቲ ኣብ ሰሌዳ ፕሪምየር ሊግ ብሊቨርፑልን ኣርሰናልን ክትብለጽ እንከላ፣ ኣብ ቻምፒየንስ ሊግ ድማ ብሪያል ማድሪድ ካብ ዙር 16 ብዝወረዳ ስዕረት ተገሊፋ። ጓል ከተማ ዝኾነት ማንቸስተር ዩናይትድ ድማ ዝሓለፈ ዓመት ኣብ መሳልል ፕሪምየር ሊግ መበል 15 ደረጃ ሒዛ ብምውድኣን ኣብ ፍጻመ ዩሮፕያን ሊግ ኣንጻር ቶተንሃም ብዝተሳዕረቶ ደረጃኣ ከንቆልቁል ክኢሉ። ጋዜጠኛ ዘ ሳን ቻርለስ ዋን ከም ዝገለጾ፣ እስፓኛዊት ክለብ ሪያል ማድሪድ ንቐንዲ መቀናቐንታ ባርሴሎና ኣኸቲላ ብ1.13 ቢልዮን ፓውንድ ኣብ ቅድሚት ክትከውን ክትስራዕ እንከላ፣ መተሃላለኽታ ክለብ ባርሴሎና ብ851 ሚልዮን ፓውንድ ካልኣይቲ፣ ጀርመናዊት ዓባይ ክለብ ባየር ሙኒክ ብ751 ሚልዮን ፓውንድ፣ ፈረንሳዊት ክለብ PSG ብ730 ሚልዮን ፓውንድ ራብዐይቲ፣ እንግሊዛዊት ሊቨርፑል ሰለስተ ደረጃታት ብምምሕያሽ ብ729 ሚልዮን ፓውንድ ሓምሸይቲ፣ እንግሊዛዊት ማንቸስተር ሲቲ ብ723 ሚልዮን ፓውንድ ሻድሸይቲ፣ እንግሊዛዊት ክለብ ኣርሰናል ብ717 ሚልዮን ፓውንድ ሻብዐይቲ፣ እንግሊዛዊት ክለብ ማንቸስተር ዩናይትድ ብ692 ሚልዮን ፓውንድ ሻምነይቲ፣ እንግሊዛዊት ክለብ ቶተንሃም ብ587 ሚልዮን ታሽዐይቲ፣ ከምኡ እውን እንግሊዛዊት ክለብ ቸልሲ ብ510 ሚልዮን ፓውንድ ብምዃን ዝበለጸ 10 ሃብታማት ክለባት ኤውሮጳ ብምዃን ተሰሪዐን። እንግሊዛዊ ኣከፋፋሊ ክለብ ኣርሰናል ኢታን ንዋኔሪ ብልቓሕ ናብ ፈረንሳዊት ክለብ ማርሴይ ተሰጋጊሩ። እዚ ትስፉው ኣከፋፋሊ እዚ ኣብ ክለቡ ቦታ ክረክብ ክጽገም ምጽንሑ ይፍለጥ። እዚ ኣከፋፋሊ እዚ ኣብዛ ክለብ ብዝመጸ ሓድሽ ኣከፋፋሊ ኤቤሬቼ ኤዘ ቦትኡ ክምንጠል ከም ዝጸንሐ ይፍለጥ። ኣብ ዝመጽእ ዓመት ነዚ ተጻዋታይ ብልቓሕ ዝሰደዶ ኣሰልጣኒ ኣርሰናል ሚካኤል ኣርቴታ መተካእቱ ኣብዚ ዘሎ መስርሕ ምስግጋር እዚ ወርሒ ከምጽእ ከም ዝኽእል ይግመት። ኣከፋፋሊ ክለብ ቸልሲ ኮል ፓልመር ናብ ዘዕበየቶ ክለብ ማንቸስተር ሲቲ ክምለስ መደብ ከም ዘለዎ ተሓቢሩ። እዚ ብሉጽ ኣከፋፋሊ ክለብ ቸልሲ ካብ ማንቸስተር ሲቲ ተገዚኡ ካብ ዝመጽእ ኣብ ትሕቲ ኣሰልጣኒኡ ዝነበረ ኤንዞ ማሬስካ ክዝርእዮ ዝነበረ ብቕዓት ኣብ ሲቲ ክደግሞ ከም ዝደሊ ናይቲ ተጻዋታይ ቀረባ ሰባት ሓቢሮም። ክለብ ማንቸስተር ሲቲ ዝመጽእ ዓመት ንኣሰልጣኒኣ ስፓኛዊ ፔፕ ጓርዲዮላ ብኢጣልያዊ ኢንዞ ማሬስካ ክትትክኦ መደብ ከም ዘለዋ ይሕበር። በዚ ኮይኑ ኣይተረፈን ተጻዋታይ ናብ ሲቲ ክኸይድ መደብ ዘለዎ። ገለ ካብ ሒሜታታት ምስግጋር ተጻወትቲ፣ በርናንዶ ሲልቫ ካብ ማንቸስተር ሲቲ ናብ ባርሴሎና፣ ጁልያን ኣልቫረዝ ካብ ኣትለቲኮ ማድሪድ ናብ ቸልሲ፣ ራሂም ስተርሊን ካብ ቸልሲ ናብ ፉልሃም፣ ኤልዮት ኣንደርሰን ካብ ኖቲንግሃም ፎረስት ናብ ማንቸስተር ሲቲ ወይ ማንቸስተር ዩናይትድ ወይ ቸልሲ፣ ማርኮ ካሳዶ ካብ ባርሴሎና ናብ ማንቸስተር ዩናይትድ፣ ኣዳም ዋርተን ካብ ክሪስታል ፓላስ ናብ ሪያል ማድሪድ፣ ቫን ደቨን ካብ ቶተንሃም ናብ ሊቨርፑል፣ ጁዋን ፊሊፕ ማቴታ ካብ ክሪስታል ፓላስ ናብ ቸልሲ ወይ ማንቸስተር ዩናይትድ ወይ ኣስቶን ቪላ፣ ኦስካር ቦብ ካብ ማንቸስተር ሲቲ ናብ ፉልሃም፣ ንጎሎ ካንተ ካብ ኣልኢትሓድ ናብ ፈነርባቸ፣ ጆርገን ስትራንድ ላርሰን ካብ ዎልቭስ ናብ ክሪስታል ፓላስ። ዝኸበርኩም ተኸታተልና፣ ንሎሚ ዝበልናዮ ዕለታዊ ዜና ስፖርት እዚ እዩ ነይሩ። ኣብ ቀጻሊ ክሳብ ንራኸብ ሰሰናዩ።